ሻሎም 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 ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኩም ከመይ ሓዲርኩም ኣናኹም ሰላሐዲኒ እዝናይ መዓልቲ ቃል ካብ ክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ድመሓላለፊ ንጎ ኣብተናትና ቻነል አቲኹም ላይክ ሰብስክራይብ ተገይርኩም ክመጽኩም ማለት እዩ ክብርን እግዚአብሔር አምላኽ ይኹን ንሎማ አንተ ዝኸውን ናይ እግዚአብሔር ቃል ክንካፈሊና ሎማ አንተ ንካፈሎ በፍቅር አምላኽ نمبر زبليو هاليلويا بفقر أملاخ نمبر زبليو كبرني جابير أملاخ يكون أما تعرف قدوس أتأزيو زعبي بوتا حيزو زولو فقري زبل نجاري كبرني جابير يكون سلزي حدك ألكم بقولكم يا مجمرتا قدام يقرنطوس معرف 10 تخلته كابتقص سلاسان حدا نجمر نتنزع عبيا وهبتا داء تعاتو حجخا زبلت مجدي كحبركم إيه رأيو حواري باولوس سلا أكل كروسوس يزارب أبز بارتزي سلا أكل كروسوس تزاريبو قتيلو دما سلا وهبت منفس قدوس تزاريبو كابو قتيلو شعو حجقنا يلو اتزبلت منجد كحبركم إيه هاليلويا اتدبلت منجد كحبركم إيه نتا أملاق زهابكم تسقا بقب أباكم كعايز قبر منجدي أب أكل كروسوس كم أكل كروسوس كونكم كتنبرو زخلكم منجدي اتزبلت منجدي كحبركم يلو كبرني እግዚአብሔር ይሁን ቀጽሉ ሹዑንታ ይሉ ተዛሪቡ አብ 13 بقانقواتات سبن ملائختن ززارب انت ززارب فقر خاب زيتهلوني كم زدهي أسرازي وجلجل كم زبل تناصل مخونكو تنبيت انت زهلوني كل مستيراتن كل فلتاتن انت زفلت اخران كسع زقعسكا كل امنت انت زهلوني فقر خاب زيتهلوني كنتو مخونكو نيره كل جنزبي كأن دخاتات انت زعدل سجايون نمنداد حليفة انت زهب فقري كاب زيته اللوني حنتقوا اي تأمنن يلو بتعم زجرم نجاري إذن كلهم هواري خطأصهم زتسنحة عم مدرك وانكا خطريهم كلها واو زبوليهم زدن نقيهم بسماي كوينهم كالرأي خلوغن ناي فقري مسرت زي بلو ما نم عينة سراح نسماي واو اي بلونيو نجزيها بهير اي قرمونيو سلازيو تنبيت انت تنبخو زفلتكو فلتات انت فلتكو كسب نفسي أحلفا نموت انت حقو ندخاتات انت حقوسكو دلاي تقبركو ناي أملاخ زبهالو نقرات هم مدر انت قبركوهم نقرقن نعقم كقبر كلهو بوشت اي ناي فقري أوام انت زي بالله كوينو كله تزقبرو زولوخ قبري أبقدم سبيدا عبنبر أبقدم أملاخ من ما يكونن أكدمي أعنتي እግዚአብሔር ግብርና خبتصح أكايدانا خبتصح عيونا خبتصح ندلن تدا خوينا كل أفقر خوينا كنقبرو لنا أقلقلوت كنقلقل نخلينا ነገር ግን مقلقالنا يكونن أكدمي እግዚአብሔር كبر زوهابو أقلقلوتنا أبناي فقري أقام دويلنا نقوين تدا خوينايو حدا نجر كنقرأكم أب سماي زرق قويا بفقري زوية قويايو كفقري واتيخات قويو ما نم عينت قويا ميبنا እግዚአብሔር كبر ولا بهوت كحلفو انت سرحة نسخاقن تزقويا خايو قويا أب سماي أي رأينيو سلازي مصحف قدوس بزي فقر زقوبرهم كلهم نقرات منهم أي تأمنوا بينهم سبن بزل عالم تقيمو لنفسون تدفأ انتهي تقومو المصحف قدوس أحوات حدا نقرك نقركم مصحف قدوس كزارب كله قداما يوحنس معرف 4 زقرم قالالو أملاخ يلو فقري يلو هاليلويا ريخم أملاخ بعلو فقريو እግዚአብሔር አፍቃሪ ኮነን እግዚአብሔር ፍቅሪ ይሉ ስለዚህ እትዘየ ፍቅር ንአምላኽ አይፈልጦንዩ አይገርመኩምን ድላይኩም ተቅስታት ክትእኩቡ ትኽእሉ ኢኹም ክሳብ ዝደለናዮ ተቅስታት ክንዛረብ ንኽእል ኢና ብዙሕ ነገር ቅድሚ ሰብ ከነርኢ ንኽእል ኢና ነገር ግን ብሓቂን እግዚአብሔር ክሳዕ ክንደይ ንፈልጦለና መምዘኒና ናይ ፍቅሪ ሽታና እዩ እቶም በሐቅና አምላኽ ዝፈልጥዎ እሶም ናይ ፍቅሪ ሽታ ኣለዎም ምኽንያቱ አምላኽ ፍቅሪ ስለዝኾነ ንዕኡ ብዝፈለጥካዮ መጠን ንዕኡ ኢኻ ተንጸባርኹ ሃሌሉያ ክብርን እግዚአብሔር አምላኽ ይኹን መጽሐፍ ቅዱስ ከምዚ ኢሉሎ ኣብ ዮሐንስ ወንጌል ምዕራፍ 13
ጥቕሲ 34 ንሕድሕድኩም ክትፋቐሩ ከምታ ኣነ ዘፍቀርኩኹም ከምኡ ጌርኩም ከዓ ንሕድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ ንሕድሕድኩም ፍቕሪ እንተላትኩም በዚ ደቂ መዛሙርተይ ምዃንኩም ኩሉ ክፈልጥ ኢሉ ዘገርም ነገር እዩ ጎይታና ኢየሱስ ክርስቶስ ሓድሽ ትእዛዝ ዝበኩም ኣለኹ ኢሎም እዚ ዝበኩም ዘለኹም ትእዛዝ ንዓለም ናተይ ተኸተልቲ ምዃንኩም ተፍልጡላ መንገዲ ኢልዎም ዓለም እቲ ናይ ብሓቂ ክርስቶስ ንስኹም ደቂ መዛሙርቱ ምዃንኩም እትፈልጠሉ ኣነ በኣኹም ንዓለም ዝግለጸሉ ተቐዳማይን ቤስ ዝኾነን መንገዲ ነጊሮም እሱ ድማ ንሕድሕድኩም ተፋቐሪ ይኮነን ኢልዎም ኖርማል ፍቅሪ ኮነን አዚዞም ከምታ አነ ያትብልታቃል ከምታ አነ ዘፍቀርኩኩም ከምኡ ጌርኩም ንሕድሕድኩም እንተ ተፋቀርኩም በዝደቅ መዛምርተይ ምዃንኩም ክፈልጥኹም የሚሉ ሪኢኹም አሕዋት ክርስቶስ አባና ከም ዘሎ ዓለም ትፈልጦ እቲ ክርስቶስ አባና ዝሕደሮ ፍቅሪ እንተ ነቢርና እዩ ርግፀኛ ኮይነ ክነግረኩም ንክርስቶስ ካብ ፍቅሪ ወፃኢ ብምንም መንገዲ ክንገልጾ ይንኽእልን ኢና ርኢይ አሕዋት ጸላእ ብዙሕ ትእምርትን ተኣምራትን ክገብር ይኽእል እዩ ጸላእ ዘይገብሮ ነገር ግን ከፍቅር አይክእልን እዩ ሃሌሉያ ሪኹም ደቅትሉዑል ሙኻና ተፈሊና ንፍለጥ በፍቅርና እዩ እቲ ዝገርመኩም ግን እታ ፍቅርቲኣ ከምታ ክርስቶስ ጌሩና ዓና ዘፍቀረና ከም አጌርኩም ተፋቆሪና ተባሂልና ናይ ኢየሱስ ክርስቶስ ፍቅሪ መለኮታዊት ፍቅሪ እያ እዛ መለኮታዊት ፍቅሪ ድማ ካብ ኦያ ትጅምር እምበር ካብ ዝሪኦ ይጅምርን እዩ ስለዚ ካብ ዝሪኦ ስለዘይ ትጅምር ፍቅሪ አምላኽ ናትና ድኻም ናትና ውድቀት ናትና ሓጢያት ንኸይፍቅረና አይከልከሎን ስለዚ ሎማ አንተ ርግፀኛ ኮይነ ክነግረኩም ክሳዕ ዝተበደልኩም ተበደሉ ንኸይተፍቅሩ ምኽንያት ክኸውን አይክእልን እዩ ጎይታና ኢየሱስ ክርስቶስ ኣብ ልብና ዘእተዋ ናቱ ፍቅሪ ኪንዮ ኩነታት አይሳ መጽሐፍ ቅዱስ ሮሜ ምዕራፍ 5 ክዛረብ ከሎ ጥቕሲ 5 እታ ፍቅሪ አምላኽ ብመንፈሱ ኣብ ልብና ፈሲሰ እዩ ልክዕ ከምታ አምላኽ ዘፍቅሮ ከነፍቅር ንኽእል ኢና ዋይ ተተባሃለ ካብ ፍቅሪ ኢና ተወሊድና ንሕና ንባዕልና ፍቅሪ ኢና ኣብ ውሽጥና ድማ ናይ አምላኽ ፍቅሪ ፈሲሰ ስለዚ ኪንዮ ንሪኦ ሓሊፍና ክንሓቁፍ ንኽእል ኢና ኪንዮ ኣበሳ ሓሊፍና ክንሓቁፍ ንኽእል ኢና ኪንዮ በደል ሓሊፍና ክንሓቁፍ ንኽእል ኢና ንዝረግሙና ክንምርቕ ንኽእል ኢና ንዝብድሉና ክንስሕቆምን ክንሓቅፎምን ከነፍቅሮምን ይከኣል እዩ ምኽንያቱ ፍቅሪ አምላኽ ኣባኻ ያሰላ ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ክዛረብ ከሎ አምላኽ ፍቅሪ ኢሉ ኢየሱስ ክርስቶስ ክዛረብ ከሎ ከዓ አነ መንገዲ ኢሉ ብዘይ በአይ ካወላ ሓደ ናቦቦ ዝመጽ የለን ኢሉ አምላኽ ፍቅሪ እዩ ኢየሱስ መንገዲ እዩ ኢየሱስ ባዕሉ ድማ አምላኽ እዩ እቲ መንገዲ ፍቅሪ እዩ ማለት እዩ ስለዚ ክርስትና ማለት ካብ ናይ ፍቅሪ ዝኾነ አምላኽ ፍቅሪ ኾንካ ተወሊድካ ኣብቲ ፍቅሪ ዝኾነ ክርስቶስ መኻድ ማለት እዩ ካብ ፍቅሪ ዝወፃናላ መዓልቲ ካብ ፕሮቴክሽን ወፂና ኣለና ሎማ አንተ ሓደ ነገር ክነግረኩም ካብ ፍቅሪ ወፂኹም ትስጉሞ ስጉምቲ ኣብ ሓደጋ ከቃልዐና ይኽእል እዩ ምኽንያቱ ሙሉእ ሓለዋ አምላኽ ኣብ ፍቅሪ አምላኽ እዩ ዘሎ ሓደ ክርስቲያን ሓደ ኣማኒ ካብ ፍቅሪ ወፂ ዝኾነ ነገር ክገብር እንድሕር ጀሚሩ ካብቲ መንገዲ ክርስቶስ ወፂሎ ማለት እዩ ኢየሱስ ኣነ መንገዲ ኢሉ ሓቂ አምላኽ ከዓ ፍቅሪ ኢሉ ስለዚ እቲ መንገዲ ፍቅሪ እዩ ማለት እዩ whatever it is ካብ ፍቅሪ ወፂኻ ዝሓሰብካዮ ካብ ፍቅሪ ወፂኻ ዝገበርካዮ ካብ ክርስቶስ ወፃኢ እዩ ክርስቶስ አያخبرني ስለዚ ንኸይተፍቅር ምኽንያት የብልካም ብራዘር ኩልኹም ናብ ፍቅሪ ተመለሱ ኩልና ናብ ፍቅሪ ንመለስ ሓለዋና ኣብ ፍቅሪ ሻሎም